ኪሮስ ናይ እንዳ ስዋ ዋጣ ጥራሕ እዩ። ኪሮስ ደራፋይ ሙሉእ ደራፋይ ኣይኮነን ንዓይ ባይደው። ምኽንያቱ ኣነ ብጣዕሚ ሙዚቃ ስለ ዝፈቱ፣ ሜሎዲ ስለ ዝፈልጥ፣ ናይ ሜሎዲ መጻሕፍቲ ከዓ ቁሩብ ኣንቢበ ስለ ዝፈልጥ እቲ ናይ ሙዚቃ ኣብ ኤንድ። ዋው። Oh my God. ዋው። ያው ወሳብ ሰላም ሰላም፣ ደሓና ዲኹም? ከመይ ትጸንሑ? ቅዱስ እያ ተመሊሰ መፅአ እኒኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምስሓም ዝራነይና ደስ ሳሎ ቪድዮታት እዩ። ሓደሽ ቤተሰብ ሃለዎም ኩለኹም ሰብስክራይብ ላገርኩም እስኪ ፋሚሊ ምዃን ኣይትረስዑ ኣሕዋት። እዚ ቪድዮ ተተመችኩም ላይክ ላገርኩም ጀምሮ። ንኽድ እስኪ ናብ ቪድዮና ኣሕዋት። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዝናብ ዝለላ ኣዴና ሓንቲ ደስ በሃሊት ቪድዮ ኢና እሞ እስኪ እታ ቪድዮ ርኢና ንመለስ ኣሕዋት። ኩሉ፣ ከመይ ውዒሉ ቅዳሴ? እስከ ኣሕፅር ኣቢልክን ግለፃልና። እግዚኣብሔር ይመስገን ኩልና። ኣሰይ ብርሃን ርኢና መዓረይ ወደይ። ኣሰይ ተሓጒስና፣ ተሓጒስና። ወፊርኩም እተውልና። ኣሜን። ኩላትና ጸሎት እዩ። ሕራይ ዶ? ይኣኽለና ዝወደይ፣ ሕራይ። በረኸት ይዕሰልካ። ሕራይ፣ ሕራይ በላ ኣደይ፣ የቐንየልና። ገንዘብ ብጣዕሚ ኢና ነመስግን፣ ናይ የቐንየልና። ኩላህና እዩ። ሕራይ፣ እሺ። ጸሎት ናይ ኩላህና እዩ። ሕራይ በላ፣ ርሑስ በዓል ሆሳዕና። ኣሜን። ብዓቢኻ ናብ ኣሜን። ኣውደ ዓመት ከምዚ ኢልና ተኣኻኺብና ኣሜን። ብሰላም ኣሜን። የብጽሓና። ኣሜን። እንኳዕ ተራኸብና ዝወደይ። ኣሜን። ደስ በልካ ዝወደይ፣ መዋእልካ ነዊሕ ግበሮ። እንጀራኻ ዓቢ በሎ። ኣሜን። ተሓጒስና ኢና። የቐንየልና። ሕራይ፣ ሕራይ፣ የቐንየልና። እስኪ ኣሕዋት ናይ ማዘርና ቪድዮ ከምቲ ዝሪኦኹምዎ እዩ ዝመስል፣ ብጣዕሚ ደስ ዝብል ምራቓ እዩ ኣሕዋት። ኣብዚ ሕዚ ሰዓት ምራቓ ንምራቐካ ኣሜን እንዳልካ ኢኻ ተበሎ ኣሕዋት። ብጣዕሚ ከቢድ ግዜ ኢና ፂሕና እኔናና። እስኪ እዚ ቆልዓ ገሪምዎ። እስኪ ናት ነውዲ ዓመት ብሰላም የብጽሓና ክትብልዎ ትደልዩ ሰብ ወላ ኣብ ደገ ሃሉ ገለ ኣብ ዝኾነ ይኹን ቦታ። ነደይን ሓፍተይን ዊንታ ሓፍተይን ኣደይ ድማ ዝያዳ ኣብ ኣዲስ ኣበባ ክመጣ። ፋዘር ኣብ ካናዳ ቅመጥ፣ ኣብ ኣሜሪካ ከዓ እዚ ማዝካ። ኣብ በንሲ ኢልካ በቃ እንታይ እሞ ማዘር ማለት ማዘር ሃ ንክላኻ ተላ እንታይ ትብል? ምንም ትምፁ ዳምር ስለ ኢልካ እተን ከይፎተኻ እተን ኣሕዋት፣ ከይፎተኻ እተን ከቢድ እዩ። ገሪምዎ ቆልዓ። ወይ ምስኪናይ፣ ቀስሙ ተሰይሩ። እስኪ ንቐጽል ኣሕዋት። ጋይስ፣ እስከ ሓደ ሓውና ትካረ ገዛ ምስ ንብረታ ብ25,000 ኢሉ ፖስት ኢሉ ኣሎ። ዋት? ማለት እዚ ናይ ሬሳ ማመጢ ድዩ ወይስ ልካረ ገዛ እዩ? ኣሕዋት፣ እንታይ እንታይ እኒዋ እስኪ? ኣልጋ እኒዋ፣ ኣልጋ እኒዋ ወይ እኒዋ ምንጻፊ ኣልጋ እኒዋ፣ ሽንቲ ቤት እኒው። በስመ ኣብ፣ እንታይ እኒው እዚ? መልሲ ናይ ሕቡሽ ከኣ ንርአ። እሺ፣ እዋ። እግርና ደገ ወፂኡ ክሓድር ወይስ ዋርድያ ኣለኩም እዩ እግሪ ዝሕሉ? ሓወይ 25 ከቢሩ 20 ግበረለይ፣ ብኡ ኩሉ ግዜ ስለ ዝዘውር ሸሸይነላ ይኸይድ። ሕቡሽ ሕደጉ። ካልኣየ ይባደለየለይ፣ ክትከብረኒ ኣብሮ። እማ፣ እዚኣ ከቢራትካ ዶ? ወይ ጉድ። ኣብዚኣ ዝጸለኻያ ማእሙና ናብ ኣምላኽ ቀጥታ በጺሓ ንጽድቂ እያ። ጸባብ እንዲኻ እንታይ ኢላ? እስኪ ሕቡሽ ከምቲ ዝሪኦኹም ወይ ሕቡሽ መስምዒ የብልና። ብኮመንት ምናምን ብሓደ ሓደ ነገራት መስምዒ ስለ ለየብልና ብደም ጌርና እስኪ ሓሳብና ንግለጽ። ኣብዚ ንቐጽል እስኪ ሓፍላ ቪድዮና። እስኪ ኣብዚ እኒኣ ሓንቲ ከራሚት ቪድዮ ዝሓፍትና እስኪ ርኢና ንመለስ። ጀለስ ኣራሲናቶ፣ ገብርኤል ኣራሲናቶ ረይዎ። ሕዝከ ዋይ ዋይ፣ እዚኣስ ኣልጋ ሒዝኻ ምናምን ኣይትወጊልዋ ከላ ረይዎ፣ ዋይ ምናምን ይብላ። ተኣምር ንርኢ ኢና ኣሕዋት፣ ብጣዕሚ ከቢድ። ብዝተቐፂልና ጾም እዩ። እስኪ ሕደጉ፣ ሕደጉ። እስኪ ሞዴል መጺኣትና እኒኣ። እስኪ ሞዴል ናይ ትግራይ፣ እዛ ሓፍትና እዚኣ ሞዴል ናይ ትግራይ እያ። ሞዴል ናይ ኤርትራ ሚልዮን ሃይለ እያ። እዚኣ ለለ ሞዴል ናይ ትግራይ፣ ሓፍቲ ሚልዮን ሃይለ እየ ብምባል እያ መጺኣትና እኒኣና። እስኪ ንሪኣ። ንፈልጣ ኢና ኩላትና። ለሎማዓንቲ ፍልይ ዝበለት እያ። ምንም የድልየና፣ ሕልፍ ሱኸ ዝሪ። በቃ ብልኻኣለቶ መጠን ትምኩርላ እያ፣ በቃ እንታይ ኢላ። ኧረ ከያቲ ወይ ጉድ። እስኪ ንቐጽል። ኣዳንሽ ቀስ ኢልክ ስተዮ፣ ማርገሪታ እዩ። መስተ ማለት እዩ፣ እኒኦ እዩ ተኪላ። እዚ? እዋ። እዚ? እዋ። ዋ። ኣቲ ተመው ምስ ፍሩታት ምስ ግዛዕ ምዛዕ ከፍ ኣቢሎምዎ። እዚ መስተ እዩ? ኣልጋነሽ ዘሮ። እንዲ ብጓዕቱ ብቐትሩ። ማርገሪታ። ማርገሪታ ብቐትሩ። እንዲ ጎሮ ደቂ ዓደይ። መሪ ክሪስማስ ኢላ። እንጆይ። እንጆይ፣ እንጆይ ላገርና ካራክተር ትኽእል ኢኺ። ሰኽራማት ክትጽዕን ከለኻ ቢላይክ። እሞ ሆቴል ምሓዝ ዶ? ነይ፣ ብቻኻ። ኣብዚ ንጀምሮ፣ ሕማቕ ኣለኹ ኣነ። ድሮዞ። ድሮዞ። ሓወይ፣ ምሳኻ ኣይኮናን። ዋ። ኣጀምረልና እባ ንበገስ። ኡፍ፣ ሕማቕ ኣለኹ ኣነ። ወይ በቃ ደሓን ዘይትወርድ። እንታይ ገይርኩም ዝሓውና ለይትወርድሉ? ሲንግል መከራ ክበልዕ ባስ ለይትወርድሉ። ሓደጉ። ጋይስ፣ ዲና ሓፍትና ምስ ሓደ ግብፃዊ ብእንግሊሽ ክትረዳዳእ እንግሊሽ ሓነግነግ ተብል ኣላ። ሕቡሽ ከኣ ኣብ ኮመንት ንዓ ሓነግ የብልዋ ኣለዉ። እታ ቪድዮ እሞ ረኣይዋ፣ ኮመንት ከንብበልኩም እየ። ወላ ኣርዱ፣ ኣርዱዊ። What? What? You're from Somalia. No. I am from Eritrea. I say I know, I know, I know Eritrea. I know. On you? Guess, guess. Guess. No, no. You think, think. Where am I from? 50-50. Okay. ኣሜሪካ ፍላሽ፣ ኣሜሪካ ወዳ ኢንግላንድ? No, American, no, no. Egypt, Egypt. ጅቡቲ። Djibouti? No, no. Egypt, Egypt. Where ኣርዱ፣ ኣርዱ። እንታይ ዓይነት ቋንቋ እዩ እዚ? ወይ ጉድ። ኣታ ጽቡቕ ጌርኩም ክሳብ ትመሃሩ እንዶ፣ በጃኹም ካብ ኤርትራ ኢና ኣይትበሉ። ካብ ትግራይ ኢትዮጵያ ኢና ገለመለ በሉ። ዋ። ሕደግ፣ ሕደግ፣ ሕደግ። ናበይ ድያ? ብትግርኛ ምርድዳእ ዝሓርበቶ ህዝቢ ከመይ ብእንግሊሽ ክረዳዳእ? ጋሽ እንግሊሽ ጀሚርና ኣለና። ምሁር እየ ዝብል ኣብ ቅድሜና ይጽናሕ ሕጂ። ኣቤት፣ ኣቤት፣ ኣቤት። ከቢድ እዩ እንግሊሽ ምስ ዲያና ብጣዕሚ እያ ከቢዳን እያ። ኣዝማሪኖ ዘይካ ሕብረተሰብ። ክፋል ኣካላት ጓል ኣንስተይቲ በጸዋውዓ ደቂ ሹቕ። ኣሌቶ። ኣሕ ኢለ ብልሓሲ እስኪ ንቐጽል። ወይ ጉድ። ካርማ። ኣቲ ስምዕ እንዶ ነገረኪ ካርሚታይ። ከመይ ጌርኪ ክትኽእልዮ እዚ ቀብዘርዘር? ኣነስ ክላመዶ ደልየስ ኣቢኒ። ገንጨርጨር ጥራይ የብለኒ ስም ነብሱ። እዚ ሕጂ ጸርፊ ድዩ? ጸርፊ ድዩ? No, I wanna be sexy. በቃ I wanna, ምሽ I try to be a woman. ምሽ ከም sweet woman ገለ መለ። ሕጂ I try it. ሕጂስ ኣቢልኻ በቃ። ኣላ ምንድን ነው ባኸ ክትብል በጃኺ? እዋ፣ ንባዕልኺ ከምኡ እንዲኺ ማይክ ዓይነት ኣይትላመዲ። ኣቲ ካርማ ሓፍተይ፣ ኣላምና እንዶ ከመይ ክትብልኒ እሞ? ንባዕለይ ኣይርድኣንን እዩ። በቃ ናይ ሃሳስ ሙድ ተራምድ፣ በቃ ሃሳስ ሃሳስ ምስል። ከምኡ እንዲና እዚኣ። ኣይኒ ዋላ ሓድሽ ነገር። እቲ ብልዮ ዘለኹ ንባዕለይ። ከመይ ጌርኪ ኢኺ ስሎ ሞሽን ትገብርዮ እቲ ዘረባ? ኣብ ሕጂ ሃተፍተፍተፍ ትብል ዘብሎ ናትካ ስሎ ሞሽን። መዓረ ገለ ናበልኪ። ከመይ ኢኺ ትገብርዮ ከምኡ? እስኪ፣ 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 እዛ ድምፂ። ናትካ ስሎ ሞሽን። መዓረ ገለ ናበልኪ። ከመይ ኢኺ ትገብርዮ ከምኡ? እሞ ባዕሉ እዩ። ባዕሉ ኢላታ። ኣነስኒ ኣነ ከምኡ ኮንኩን ዝገብሮ ባዕሉ እዩ። ሕዝክትለካ እያ። ኣነ ባህርያት እዚኣ ዶ ከርያ ቃና ኣዝያ ሰምሕ ኣቢልኪ ክዛረብ እያ። ኣነ ኸዚኣ ዘይክእላ በቃ ደስ ኣብያትኒ። እሞ ከምኡ ስለ ኢለ ዝዛረብ እኮ እዮም ፈዛዝ ዝብሉ ንማኪ። ስዋ ንምንታይ ፈዛዝ ትበሃል ትደሊ? ደሓን ዋ ኣቲ ስኢለ ብጃ እንታይ እንዲና መስሎ ከፍቅሩ ንገለ ይፍትኑ እሞ በቃ ገንጨርጨር ክብል ከለኹ ከዓ ሽዑ ባ እዚኣ ደኣ ገለ ኢሎም ይሃድሙ። ኣረረረ መማረፂ ኣሲና ዝሓፍትና ማለት ረእይዋ እሞ ዝሓፍትና ማለት ፍጥነት ስለ ዘለዋ እዩ። ኣብ ኣነጋግራ ምናምን ሓደ ሓደ ነገር ፍጥነት ስለ ዘለዋ እዩ እምበይ ካብ ውሽጣ ይኾነ ረእይዋ ምስክነይቲ። ናስዋይ ኣለኹ። ንዓይ ዋላ ከምኡ ዋይ ከፍቅሩኒ ይሓስቡ ምሽ ዶ፣ ዋይ እዚኣ ደኣ ፈዛዝ ክተሕርረኒ ኢሎም እኳ። ፈዛዝ ሓይሽ ካብ ነገራም ክትበሃል ፈዛዝ ምዃን ሓይሽ። ጋይስ። ኩሉ ነናባዕሉ እዩ እስኪ። ጋይስ፣ ጣጣሞ ዓንዱ ኣብ ኤሪ ቲቪ ተራኢኻ ኢሎሞ ኣበየነይቲ ቻነል ኢልዎም ኣሎ። እታ ቪድዮ መራእይዎ ናይ ሕቡሽ ኮመንት ከንብበልኩም እየ። ቅድሚኡ ግን ሓበሬታ ኣለኒ። ኣብዛ ትማሊ ዝዘርጋሕክዋ ስድነት ዶ ውሕስነት ትብል ሓደ ናተይ ሓወይ ኣብ ኤሪ ቲቪ ተራኢኻ ኣብ ቅድሚ ኣምላኽ ኣበየነይቲ ታባ እስከ ጸሓፈለይ፣ ጸሓፍለይ እስከ ቻነል ኣብ ምንታይ? ቤት ትምህርቲ ዓጎምበሳ ዘፍረየቶ ኣብነታዊ መንእሰይ ኢሎም ኣውፂኦሞ ኣለዉ። ካብ ሚኒስትሪ ሕርሻ ዝሃደመ መፍለስ ስለ ዘሎ ዝረኣዮ ዓይኑ ይብራህ ይብል ነይሩ። እቲ እኳ ከም ዝብኢ እናነቆኻ ክትበልዕ ከለኻ የእትዮምኻ። ሕቡሽ። ኣነስ ምስ ሽጎማነይ ከለኹ ለይቲ ምድሪ ዶ ኡይ ክብል ረረአ ዘይብለይ። ግደፍ ግደፍ ጎረባብትኻ ኣይትርብሽ። ግደፍ ግደፍ ሕቡሽ መስበያና ብኮመንት ሓቲ እስኪ ንቐፅል። ተባዕታይ ፋራ። ሓደ ግዜ ኸ ጋይስ ገፀይ ክሽፍነ ሓደ ድንግል ይትወዲ ጋይስ ድንግል ወዲ ኸ ከፍርሑኻ ሕቑፍ ኣቢለሲ ከምዚ ኢሉ ጋይስ ከምዚ እውይ መዓረይ ሕጂ ስኻ ካበይ ኢኻ መፂኻ ኢልነስ ንዳሞ እውይ ተወዲ ከደንግፀካ። ብኸመይ ከተላሊኽያ? ሰንዓፈ ሽዑ ኸይልናስ ዋ እሞ እታ መዓረይ ብርጌድ ንሓመዱ ኢኻ ማለት ድዩ ኢልና ሽዑ ኢልናስ ኖ ኖ ኢልናስ ሽዑ ድሕሪ ቁሩብ እኳ ወረገይ ዋ ብርጌድ ንሓመዱ እየ እንታይ እሞ እንገለ ኢልና ከደንግፀካ። ተባዕታይ ፋራይ ድርግብ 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 ክኸይድ ኮሎስ እውይ ኣነን ሚካል ብሰሓቕ ድህል ኣቢልናዮ ድህል ድህል ግና ከምዚ ኣነ ዳሕራይ ውሽጥኻ ሕማቕ ዝስምዓካ ኣቲ ከምኡ ኣወዳት ከምዚ ክድለማ ደስ ኣይብለካን እዩ። ማራ እዩ ወዲ ገዛ እንድዩ መሓዛይ ገለ ማራ እዩ ወዲ ገዛ። ሕጂስ ንዕሎ ገለ ነርናስ ወላ ሓንቲ ጭርም ዲኻ ተልክያ መስተ ደይሰቶ ዋ እሞ ቢራ ስተ ኖ ወላ ቢራ ሰትኒ ወላ ቢራ እኮ ደይሰተ መሓዛይ ወላ ቢራ ሰትኒ። እንኳዕ እስኺ ቆንጆ ለይትኾኒ፣ እንኳዕ እስኺ ቆንጆ ለይትኾኒ። ወይ ጉድ! ኣብ ምዜን ዓይነት ኣዋልድ ትግኒ ተለኻ ኢኻ ነገራት ትጸልኦ ኣሕዋት። እስኪ ንቐጽል፣ ሓሳብኩም ኮመንት ላገለጽኩም። ኩሉ ግዜ ብሓራሙዝ ኣማረርካ ኢኻ ንስኻ በጃኻ። ሕጂ ኸ ሚካል ዲኻ ክትብለኒ ደሊኻ? ኣነ ሚካል ኣይበልኩን። ኣነ ቤቱ እየ ኢለ። ናይ ቤቱ እሞ ክንደይ ሳዕ ክነግረካ በጃኻ። ቤቱ ንሳ ወጺኣ ኢለ ስደት ወጺኤ። ንህለካ እሳ ካብ ካልእ ሰለስተ ወሊዳ ኣነ ብድሕሪኣ 13 ግዜ ተጠሊመ። እዚስ ኣይገርመካን ዶ? እወ ናታ ደኣ። እታ ፋጥማ ገለኸ። ወይ ፋጥማ፣ ወይ ፋጥማ። ፋጥማ ግደፋ በጃኻ ኢለካ። ፋጥማ ድሕሪ ሮሞዳን ጠባያ ቀይራ እያ። ብሓደ ቆልዓ ሰለስተ ሳምቡሳ ልኢኻ ብሻሂ ብልዓዮ። እንተ እቲ ፍቕርና ግን ኣይትጽዓር ኣይትድከም ኢላታ። ኣሃይ! ኣታ ፋጥማ፣ ኣታ ፋጥማ፣ ጓል ሺቕ ግን ፋጥማ ብሓቂ። ሓቂ ትዕግስቲ ገለ ዝበሃል ተላልየ ነይረ ኢልካኒ። ኣታ ኣደይ ትዕግስቲ በል፣ ኣይትዘናጠል። ኢሂ፣ ሃያም ድያታ? እዋ፣ ሃያም ጥራሕ። ቅድሚ ሬድዮ ዝተፈጥረት ሰበይቲ እምበር። ሽጎር እየ ጨቢጠ ዝብለካ ዘለኹ፣ ሽጎር እየ ሒዘ ነይረ። ተሕጉሰካ ግን ስጋ ሕጂ ምስኣ ዘይምሕዳረይ። ኣይሓደርካን? ኣይጠለቕኩን። ሕደጉ፣ ሕደጉ። ዕድመ 13 ክሳብ 20 ዝዕድሚኣ ጓል ኣንስተይቲ ክትሰምዖ ዘለዋ። ኣብዚ እስኪ ስምዓ፣ ካብ 13 ክሳብ 20 ዕድመ ዘለኽን ይብለና ኣሎ። ነዋልድ እዩ ላሰማዕኽን። ዕድመ 13 ክሳብ 20 ዝዕድሚኣ ጓል ኣንስተይቲ ክትሰምዖ ዘለዋ ሓቂ ግን እዚ እዩ። ምናልባት ክዳንኪ ቀሊዕኺ ኣወዳት ክትስሕቢ ትኽእሊ ኢኺ። እቲ ጸገም ግን ኩሎም እዞም ኣወዳት ምሳኺ ክድቅሱ ጥራይ እዮም ዝደልዩ እምበር ብዛዕባኺ ካብኡ ዝርሕቕ ሕልሚ የብሎም። ስለዚ ዝኾነ ወዲ ብዛዕባ ሰለፍክን ኣጥባትክን እንዳሓሰበ ዝዛረበኪ እንተሎ የሕስረኪ ከም ዘሎ እዩ ክርዳእኪ ዝግብኦ። ምናልባት እውን ደጋዊ ትርኢትኪ ከም ሓደ ዘይበሊ ብልጫ ክትጥምትዮ ትኾኒ ኢኺ። እንተኾነ ግን ክሳብ ክንድቲ ትግምትዮ ቀጻልነት የብሉን። እቲ ዘይበሊ ብልጫኺ ኣተሓሳስባኽን ጠባይክን ዘጠቓልል ውሽጣዊ መንነትኪ። ስለዚ ዝኾነ ወዲ ክምርዓወኪ እንተኾይኑ ብርግጽ ደረጃ ትምህርትኺ ክሓተኪ እዩ፣ ጠባይኪ ከጽንዓኪ እዩ፣ ውሽጣዊ ጽባቐታትኪ ከኣ ክፍትሾም እዩ። መን እስኪ ሓሳብክን ኮመንት ኣገለጽክን ደቂ ኣንስትዮ። እስኪ ንቐጽል ኣብ ቪድዮና። መን እዩ ንፉዕ ሓሳዊ ወዲ ዋላስ ጓል ይብለና ኣሎ። መን እዩ ንፉዕ ሓሳዊ ወዲ ድዩ ዋላ ጓል ዝብል ሕቶ መጺኒ። እሺ። ወዲ እንድሕር ሓስዩ ሰበይቲ ወይ ኣፍቃሪቱ ክትፈልጦ ዘሎ ተኽእሎ 90 ሚእታዊት እዩ። 10 ሚእታዊት ጥራይ ከሽክዓ ዝኽእል። ንምንታይ እዩ ቀልጢፉ ዝርከብ? መጀመርያ ካልኩሌት ገይሩ ኣይሕሱን። ካልኣይ ከዓ ዝሓስቦ ይርስዖ እዩ። You know፣ ኣበይ ማስየ ኢላ እንድሕር ሓይታትኒ ኩዕሶ ክርኢ ማስየ ምስ ኣዕሩኽተይ ኢለ ክብላ ክእል እየ ኢሉ ጥራይ ዝሓስብ። ኣብ ኩዕሶ ክርኢ ከ ማስየ ናብ ኣዕሩኽቱ ክትድውል ከም ትኽእል ይርስዖ እዩ። ኣብ ግምት ኣይትወን እዩ። ኣብ ጎግል ሰርች ክትብል ከም ትኽእል እዩ፣ ኣብ ግምት ኣይትወን እዩ። ዋላ እቲ ሽዑ መዓልቲ ኩዕሶ ዘይነበረ ክኸውን ይኽእል። ድሕሪ ሳልስቲ፣ ብቕዳይ ዳበይካ ማስኻ እንተኢላቶ ከዓኒ ካልእ ክብላ ክእል እዩ፣ ረሲዕዎ ማለት እዩ። እቲ ምንታይ ካልኩሌት ገይሩ ስለ ዘይሕሱ። ጓል ግን ድሕሪ ሓስያ ክትፈልጣ ዘሎ ተኽእሎ 10 ሚእታዊት ጥራይ፣ 90 ሚእታዊት ተሽክዓካ ትኽእል እያ። መርዚ፣ መርዝታት። ንምንታይ እያ 90 ሚእታዊት ተሽክዓካ? መጀመርያ ካልኩሌት ገይራ እያ ትሕሱ። ዋላ ድሕሪ ዓመት ተሓቲትካ ኢኻ ኣይትርስዖን። ኣይትርሳይ። እታ ዝሓሰወታ ንዓ እያ ክትደግመልካ ትኽእል። ክትፈልጣ ዘሎ ተኽእሎ በቃ ብጣዕሚ እዩ፣ ብጣዕሚ እዩ ጸቢብ። ኢኑ ከምዚ ኢሉ እንድሕር ሓይትኒ ከምዚ ኢለ ክምልሰሉ እየ፣ ከምዚ ተይልኒ ከምዚ ክብሎ እየ፣ ከምዚ ተይልኒ ከምዚ፣ ኩሉ ነቲ ክትሓታ ትኽእል መስቀላዊ ሕቶታት ብምሉኡ መሊሳ እያ ትመጸካ። ስለዚ ክትረኽባ ዘሎ ተኽእሎ ዝተሓተ ይኸውን ማለት እዩ። Don't worry ግን ኣወዳት ንሕና ኢና ዝበዝሐ ግዜ ንሕሱ፣ እሰን ዝበለጸ ሓሶት እየን ዝሕስዋ፣ ንሕና ዝበዝሐ ንሰን ዝበለጸ ንሕና ዝበዝሐ። ከምዚ ክብል ከለኹ ግን 10 ፐርሰንት ጥራይ ስለ ንረኽበን ዘለና እዩ። ልዕሌና እኮ ሕስዋ ኮና ግን ስለ ዘይተረኽባ ይሕስዋ እየን ክንብላ ኣይንኽእልን ኢና። ንሕና ስለ ከቢድ እዩ ኣሕዋት። እስኪ ኣዋልድ እስኪ ልምንታይ እዩ፣ ልምንታይ ኢኽን ኦም ትገብራ? እስኪ ብደም ጌርክን ሓሳብክን ኮመንት ላገለጽክን ንቐጽል እስኪ ናብ ቪድዮና ኣሕዋት። እንታይ ክብል ደልየ መሲልኩም? ብፍላይ ኣብ ሶሻል ሜድያ ትርእይዎ ሰብ ጓል ይኹን ወዲ ብዘየገድስ፣ ወላ ኣብ ዓበይቲ ኣርቲስት፣ ወላ ህቡባት ሰባት፣ ወላ ገለ፣ ፕሊስ በቲ ብዓይንኹም ትርእይዎም ከምኡ ከይመስልኩም። ዝስሕቁ፣ ፍሽኽ ዝብሉ፣ ዘሐጉስኹም፣ ደስሕቁኹም፣ ወላ ደቂ ኣንስትዮ ገለ ፓወር፣ ሓይሊ ስለ ዘለዎምን ስለ ዘለወን እየን እምበር ጾር የብለንን ማለት ኣይኮነን። ሶ ነብስኹም ምስቲ ኣብኡ ትርእይዎ ኣይተወዳድሮ። እዚ ካብ ተመኩሮ እየ ዝዛረበኩም ዘለኹ፣ ምኽንያቱ ኣነ ንባዕለይ ከምኡ ይገብር ስለ ዝነበርኩ ቅድሚ ሕጂ ማለት እዩ። ስለዚ እንታይ ኢና ክንገብር ዘለና ከም ሰባት፣ ብፍላይ እዞም መንእሰያት ንሓድሕድና ክንተሓጋገዘላ ንኽእል እንኮ መንገዲ ክትርዳእ ምኽኣል። That's why እኮ እዩ ሰብ ካብ ከፍቅረካ ንላዕሊ ክርዳእካ ትመርጸሉ ምኽንያት እኮ ፍቕሪ ስምዒት እዩ፣ ምርዳእ ከኣ ንቕሓት እዩ፣ ደረጃ ንቕሓት እዩ፣ ዕብይ ዝበለ ማለት እዩ። ፕሊስ ካልኣይ ከኣ ሰብ ተደኣ ምሻሎ እቲ ጾር ተደኣ የሕሊፉ ሂብኩምሲ በቃ ንኻልእ ሰብ የሕሊፍኩም ኣይትሃብዎ። በቃ እታ እንኮ ክትገብርዋ ትኽእል ነገር እዚኣ እያ። ምኽንያቱ ሰብ ይውድኦ እዩ፣ ናይ መወዳእታ ምስ በጽሖ እዩ ዝነግረካ። ምኽንያቱ ኣትሊስት ዝሰምዖ ሰብ ስለ ዝደሊ ማለት እዩ። ትሪእዎም ዘለኹም ኣብ ሶሻል ሜድያ lot of mental illness ገይሮም ኣብዚ ላይፍ ድመፁ ድበኺ ደቂ ተባዕትዮ ገለ ዋይ ድዩ ወዲኦም እኮ እዮም፣ ተወዲኣ እኮ እያ በቃ ስለ ዝወዱ። ሶ ክንርዳእ ምኽኣል እቲ ዝዓበየ ጸጋ እዩ። ስለዚ ክንተሓጋገዝ ኣለና ከም መንእሰያት፣ ብፍላይ እዞም ጀነሬሽን እዚኦም ከምቲ ዝበልኩኹም እዩ። ይጠፋእኩም ኣይብልን እየ፣ ግን ከዘክረኩም ስለ ዘለኒ እዩ። ሎጊባ እቲ እስኪ እቲ ቪድዮ ከምቲ ዝሪኦሞ እዩ ዝመስል። ንቐጽል እስኪ። እንታይ መሲልኩም? ሓደ ግዜ ቤንጃሚን ፍራንክሊን እንታይ ኢሉ ነይሩ? መብዛሕትኦም ሰባት ኣብ 25 ዕድሚኦም ይሞቱ፣ ኣብ 70ታት ዕድሚኦም ከዓ ይቕበሩ ኢሉ። ብፍላይ ደቂ ተባዕትዮ እዩ ዝብሎ። ናይዚ መልእኽቲ ድማ እንታይ መሲልኩም? ሜንታሊ ኣብዚ እንተሞይትካ እዚ ኣይሰርሕን እዩ። ምኽንያቱ እዚ ኮነን ዘልዕል፣ እዚ እዩ ዘልዕል። ንሕና ብፍላይ ኣጋጣሚ እዞም ጀነሬሽን እዚኦም ከዓ ዕድል ኣይገበርናን። ልክዕ ስደት ውፅእ ምስ በልና እታ ጾር እያ ትጅምረና። ጾር ዝበሃል ነገር ኣሎ። ሓደ ግዜ ሓደ ኣብ ዩቲዩብ ገለ ስሙ ይዝክሮኒ ኮመንት ጽሒፍለይ ነይሩ፣ እንታይ ኢሉኒ ነይሩ? ኣብ ዓለም እቲ ሓያል ዝበሃል ሰብ ከቢድ ሚዛን ዝስከም ዘይኮነ፣ እንታይ ደኣ ጾር ናይ ካልኦት ብፍሽኽታ ዝስከም እዩ። ንሕና ኸኣ ከም ዝበልኩም እዞም ጀነሬሽን እዚኦም ብዙሕ ጾር ብፍሽኽታ ተሰኪምና ዘለና ሰባት ኢና። ኣብቶም መጻኢ ደቅና ደቂ ደቅና ክጽብቕ ምዃኑ ርግጸኛ እየ። እንተኾነ ግን ዕድል ኣይገበርናን ንሕና። ዘመናውያን ስዋኣት ኮይንና ኣለና፣ ግን ዋላ ሓንቲ ምቕባሉ ሓይሽ። እንተኾነ ግን እንታይ ክብል ደልየ መሲልኩም? ብፍላይ ኣብ ሶሻል ሜድያ ትርእይዎ ሰብ ጓል ይኹን ወዲ ብዘየገድስ፣ ወላ ኣብ ዓበይቲ ኣርቲስት፣ ወላ ህቡባት ሰባት፣ ወላ ገለ፣ ፕሊስ በቲ ብዓይንኹም ትርእይዎም ከምኡ ከይመስልኩም። ዝስሕቁ፣ ፍሽኽ ዝብሉ፣ ዘሐጉስኹም፣ ደስሕቁኹም፣ ወላ ደቂ ኣንስትዮ ገለ ፓወር፣ ሓይሊ ስለ ዘለዎምን ስለ ዘለወን እየን እምበር ጾር የብለንን ማለት ኣይኮነን። ሶ ነብስኹም ምስቲ ኣብኡ ትርእይዎ ኣይተወዳድሮ። እዚ እስኪ ናይ ሎጊባ ሓውና ቪድዮ ከምቲ ዝሪኦሞ እዩ፣ ብጣዕሚ ደስ ዝብል ዘምህር ቪድዮታት እዩ። እስኪ ብለበለጸ ኣብ ዩቲዩብ ከይድኩም ትሪኦ ትኽእሉ ኢኹም። ብጣዕሚ ደስ ደስ በሃሊ መደባት እዩ። ትሪእዎ ተኾንኩም ብዙሕ ሰዓት። እስኪ ናይ መጨረሻ ቪድዮና ክኾን ኣሕዋት ብዛዕባ ኪሮስ ኣዱ ብሌና እስኪ ኣብዚ እኒኦ ቪድዮ ሪእና ንመለስ። ኪሮስ ናይ እንዳ ስዋ ዋጣ ጥራሕ እዩ። ኪሮስ ደራፋይ ሙሉእ ደራፋይ ኣይኮነን ንዓይ ባይተወይ። ምኽንያቱ ኣነ ብጣዕሚ ሙዚቃ ስለ ዝፈቱ፣ ሜሎዲ ስለ ዝፈልጥ፣ ናይ ሜሎዲ መጻሕፍቲ ከዓ ቁሩብ ኣንቢበ ስለ ዝፈልጥ እቲ ናይ ሙዚቃ ኣፕ ኤንድ ዳውን። ኪሮስ እዚ ናይ እንዳ ክራር፣ ናይ እንዳ ስዋ ምስ ቁሩብ ምስ ጠዓዓሙ ዝደርፍዎ ናይ እንዳ ስዋ ደራፋይ እዩ። ኣዝማሪ እዩ። ኪሮስ ደራፋይ ገለ ኣይትበል። ካልኣይ ነገር ኪሮስ ከምዚ ኪሮስ ፖለቲካ ዝመርሕ ገለ ኪሮስ ዝብለካ ኣለኹ። ኪሮስ ንደራፋይ ዘይበቕዐ ፖለቲካ ክበቅዕ ኣይክእልን እዩ። ኣነ እብለኩም ኣለኹ። ኣዱ ግደፊ እስኪ ብቻ ናይ ኣዱ ብሌና ቪድዮ ከምቲ ዝሪኦኹም ወይ ዝመስል። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመፅእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተስሞችኩም ላይክ ላገርኩም ፒስ ይመችኩም ደቂ ዓበይቲ።